3H Media Production. Happy New Year! ቀሊል መጻኢ፣ ቀሊል መጻኢ፣ ቀሊል። ሰላም ክቡራት ተኸታተልቲ ቀሊል መጻኢ፣ ከምቲ ልሙድ ቀሊል መጻኢ ኣብ 3H ሜድያ ፕሮዳክሽን ትመሓላለፍ ኮይና፣ ሎሚ ድማ ብምኽንያት ሓድሽ ዓመትን በዓል ልደትን ፍሉይ መደብ ሒዝናልኩም መጺና ኣለና። መጀመርያ ግና እንቋዕ ናብ 2025 ዓመትን በዓል ልደትን ብሰላም ኣብጽሓና እንዳበልና፣ ዓመተ ሰላም፣ ራህዋ፣ ቅሳነት ክገብረልና ንምነ። ንኣመንቲ ክርስትና ድማ እንቋዕ ናብ ብርሃነ ልደቱ ብሰላም ኣብጽሓና እንዳበልና ርሑስ በዓል ልደት ንብል። እምበኣርከስ ሎሚ ኣውደ ዓመትና ምስ ህጻናትና ዝብል መደብ ሒዝናልኩም መጺና ኣለና። ናብኡ ከሕልፈኩም እየ። ሰላም ምክትታል። ቅድሚኡ ግን ላይክ፣ ሼር፣ ሳብስክራይብ፣ ኮመንት ኣይትረስዑ። ሰላም ምክትታል። ደጊመ ሰላም ተኸታተልቲ መደብና። ከምቲ ኣብ መእተዊ መደብና ዝገለጽናዮ፣ ብምኽንያት ሓድሽ ዓመትን በዓል ልደትና ነዚ መደብ ኣዳሊና ዘለና። እሞ ኣውደ ዓመትና ምስ ህጻናትና ዝብል መደብ እዩ እሞ፣ ነዚ መደብ እዚ ክትከታተልዎ እምሕጸነኩም። ቅድሚ ናብኡ ምጅማረይ ግን፣ ነዚ መደብ እዚ ከነዳሉ ነዚ ቦታ እዚ ኣዳሊና ዘሎ ዙላ ሪስቶራንት እዩ። ዙላ ሪስቶራንት ብሽመይን ብሽም ተኸታተልቲ ቀሊል መጻኢን ከመስግነካ ይፈቱ። ናብቲ መደብ ከሕልፈኩም እየ። ከመይ ውዒልኩም? ጽቡቕ ውዒልና። ኣውደ ዓመታት ከመይ ኣሎ? ጽቡቕ ኣሎ። ጽቡቕ። እስኪ ሎማዓንቲ ምኽንያት ሓድሽ ዓመትን በዓል ልደትና ነዚ መደብ ኣዳሊና ዘለና። ሕራይ እስኪ መጀመርያ ምስ ተዓዘብቲ ሽምኩም ኣላን ብኣኺ ጅምረ። ሽምክን ሽም ኣቦኽን ኣላሊና ምስ ተዓዘብቲ። ሰላም፣ ኣነ መዲና መንግስተኣብ ሽመይ። ኣነ ራብዓይ ክፍሊ እየ ድመሃር። ኣብ ከተማ በርሚንግሃም ይቕመጥ። ክንደይ ዕድሜኺ? 8። ጽቡቕ። ኖዋ እስኪ ናባኻ። ኣነ ኖህ ኤፍሬም ይበሃል። ዕድመይ 10 እዩ። ክንደይ ክፍሊ ትመሃር? ሓምሻይ። ሓምሻይ፣ ኦኬ። ያፌት ናባኻ። ኣነ ያፌት ፍስሃ ይበሃል። ራብዓይ ክፍሊ ካ ይመሃር። ኣብ በርሚንግሃም ከተማ ይቕመጥ። ኣነ 8 ዕድመይ እዩ። 8 ዕድሜኻ። ብራቮታት ንፉዓት። እስኪ ክሓተኩም፣ ምስ ዓበኹም እንታይ ክትኮኑ ትደልዩ? ብመሪና እስኪ ክንጅምር። እስኪ ምስ ዓበኺ እንታይ ክትኮኒ ትደልዪ? ሓኪም። ስለምንታይ ሓኪም ክትኮኒ ትደልዪ? ምክንያቱ ነቶም ዝሓመሙ ክሕግዞም፣ መታን ክሕግዝ ክሕግዞም ይደሊ። ሕጂ እዚ ባዕልኺ ዝመረጽክዮ ድዩ ወይ ስድራ ቤትኪ ስለ ዝደልይዎ እዮም? ባዕለይ። ጽቡቕ። እና ናባኻ እስኪ ምስ ዓበኻ እንታይ ክትኮን ትደሊ? ዶክተር። ዶክተር? ዋው፣ ብሉጽ። ሕራይ እስኪ ዶክተር ንክትከውንሲ እንታይ ክትገብር ኣለካ? ነቶም ዝሓመሙ ክሕግዞም። ክትሕግዞም። ሕጂ ዶክተር እንዲኻ ክትከውን፣ ዶክተር ንክትከውንሲ ቅድሚ ዶክተር ምዃንካስ እንታይ ክትገብር ኣለካ? እንታይ ስራሕ ክትገብር ኣለካ? እንታይ ክትጽዕር ኣለካ? ኩሉ እቲ ሜዲሲን ይፈልጦ ኣለካ። ኣብ ትምህርትኻ ንፉዕ ክትከውን ኣለካ። ኣብ እጆ ቅድሚ ናብ ዶክተር ምኻድካስ እንታይ ክትገብር፣ ከምዚ ክገብር ኢልካ ትሓስብ ዶ? ከምዚ ክገብር ኣለኒ፣ ከምዚ ክገብር ኣለኒ ትብል ዶ? እወ። እስኪ እንታይ ትገብር? እስኪ እንታይ ትሓስብ? እስኪ ንገረኒ። ኩሉ እቲ እንታይ ትዳሎ ቅድሚ ዶክተር ምዃንካ ከተጽንዕ ንፉዕ ተማሃራይ ክትከውን ትሓስብ ዶ? እወ። ጽቡቕ፣ ንፉዕ። ያፌት፣ ናባኻ ኸ እስኪ ምስ ዓበኻ እንታይ ክትከውን ትደሊ? ኣነ ኣርኪቴክተር ክኸውን ደልየ። ኦ፣ ጽቡቕ። ስለምንታይ ደኣ ኣርኪቴክተር መሪጽካዮ? ስለ ሰብ ገዛ ድሕር የብሉን፣ መኒ ድሕር ስፐንድ፣ ሰልዲ ድሕር ስፐንድ ክኸውን እዮም እሞ ነቲ ምስ ኣነ እቲ ኣርኪቴክት እቲ ገዛ ፕላን ክገብሮ እየ። ንሰብ ክሓግዞም ምስ ስለ ገዛ የብሎም ሲ ገዛ ክኸውን ደልዮም ኣብዚ ገዛ ይስራሕ እዩ። ቅድሚ ናብኡ ምብጻሕካ ኸ እንታይ ክትገብር ኣለካ ኣብ ትምህርቲ? ንፉዕ ክኸውን and ይሰምዕ፣ ንእቲ መምህር ክሰምዕ። መምህር ዝበለካ ትሰምዕ፣ ንፉዕ ተምሃራይ ክትኸውን ኣለካ። ሕራይ፣ ጽቡቕ። እስኪ፣ ንፉዓት፣ ብጣዕሚ ደስ ዝብል፣ ኣዝዩ ደስ ዝብል። ካብ ትምህርትኹም ወጻኢታት ከ እንታይ ምዕባለ ኣለኩም? ኣብ ትምህርቲ፣ ብጀካ ኣብ ትምህርቲ፣ ካብ ትምህርቲ ወጺእኩም ናትኩም ኣክቲቪቲ ትገብሮስ እንታይ ኣለኩም? ያፌት፣ ብኣኻ ክጅምር እስኪ፣ እንታይ ትገብር? ኩዕሶን መሕንበስን ይኸይድ እየ። ኩዕሶን መሕንበስን ትኸይድ። ኦኬ፣ ጽቡቕ። ኖህ ከ? እስኪ? መሕንበስን ኩዕሶን። እዎ፣ መሕንበስን ኩዕሶን ኢኻ ትኸይድ። እዎ። መሊና ከ? እስኪ እንታይ ትገብር? እስኪ ድሕሪ ትርፊ ግዜ እንታይ ትጥቀመሉ? እንታይ ትሰርሒ? መሐንበሲ። መሐንበሲ። ትኸይዲ ኢኺ፣ ንፈቲ ሓንባሲት ኢኺ። ጽቡቕ። ሓራይ፣ ከምዚ ትብልዎ ዘለኹም፣ እዞም ሸኾራኹር ደቅና፣ ገሊኦም ኣርኪቴክቸር ክኾኑ እዮም፣ ገሊኦም እውን ዶክተር፣ ሓኪም፣ ኩሉ ክሳይ ዝኾኑ እዮም፣ ኣዝዮም ተስፋ ዘለዎም እዮም። እስኪ ሕጂ ኸኣ ገለ ገለ ዕጫታት ኣለና፣ ኣብ መንጎ መንጎ ገይርና ንጻወተሎ። ሓደ ካብኡ ኸኣ ዕጫ ክህበኩም እየ፣ እቲ ዕጫ ምስ ሃብኩኹም ክሓተኩም እየ ካብቲ ሕቶ። ምስ ሓተትኩም ዝመለሰ ነጥቢ ክትሓዘሉ እዩ። ሽዑ ኣብታ መጨረሻ ከምታ ዝበልኩም ከኣ ዝተዓወተ ከኣ ፍሉይ ሽልማት ኣላቶ ናይ በይኑ ማለት እዩ። ሕጂ ናብታ ታሽሙ ክንከይድና፣ ድሕሪ ቁሩብ ካልእ ናብ ክንምለስ ኢና ክቡራት ተዓዘብትና። ሕራይ ሕጂ ከምቲ ዝበልኩም ኣቐዲመ፣ ዕጫ ካብዚኣ ሓንቲ ከተልዕሉ ኢኹም፣ ዘበልኩምን ከኣ ክትመልስዎን ኢኹም ማለት እዩ። ሕጂ መሪና ባዕሉ ኣልዕላ ሓንቲ። ቴንክ ዩ። ናባኻ። ኦኬ፣ ያፌት። ኦኬ። ሰለስተ ሓደ ዓይነት ኣርኪብኩም መስለኒ። እስኪ ሕራይ፣ ያፌት ብኣኻ ክጅምር እየ። ክፈታ። ነዳያን ነጥቢ ዘለና፣ ብኡ ኾንኪ ዝመለሰ ማለት እዩ። ቁጽሪ እንታይ? 11። 11። ብእንግሊሽ ክነግረካ እየ፣ ብትግርኛ ንገረኒ። ኣረ፣ ሳን ብትግርኛ እንታይ ትበሃል? እጃ፣ ኣለካ ግዜ፣ 10 ሰከንድ ኣለካ። 20 ሰከንድ ወሃበካ፣ 10። እጃ። እንታይ ትበሃል? ሳን ብትግርኛ እንታይ ይበሃል? ሳን። ያ። ብትግርኛ እንታይ ትብላ? ሳን እንግሊሽ ምሽ? ሳን። ኖ፣ ኖ፣ ሳን እንግሊሽ ምሽ? ሕጂ ብትግርኛ እንታይ ትብላ? ብትግርኛ ንሕና እንታይ ትበሃል? ያ። እጆ። ኣለዎ ግዜ? ድሕሪ ግዜ ወዲኡ ንገርና። ኣጆኻ። ኖ፣ ኖ፣ ሳን፣ ሳን፣ ሳን ትፈልጥ ምሽ? ሳን እንታይ? ሳን ትፈልጦ ምሽ? ብእንግሊሽ ትፈልጦ ኢኻ ምሽ ሳን? ሳን ኣይትፈልጦን ብእንግሊሽ? ኦኬ፣ እሞ እዚኣ ደሓን፣ ኖ፣ ኖ፣ ኣይንገርን፣ ድሕሪ ገለ ክመጸካ ድዩ? ኣይንገርን፣ ደያኑ ሰዓት ኣኺላ ይብሉኻ ኣለዉ። ሶሪ፣ ሳን ብትግርኛ፣ ብእንግሊሽ፣ ብታሽሙ ኸዓ እንታይ ንብሎ? ብትግርኛ እንታይ? ሳን። ጸሓይ። እ? ጸሓይ። እንታይ ከኒ? ጸሓይ። ብራቮ። መግለጺ ትፈልጦ ኢኻ? ሳን። ሳን፣ ያ። ጸሓይ። ያ? ሶሪ፣ ዘይመለስካ ኣለኻ? ሳን። ሳን፣ ያ። Wait, you said sun, not sun. ኣሲ ሳን ማለት እንታይ ኢለካ? ከምኡ ድዩ? እሱ ተረዲኡ ቀዲሙ መሊስካ። ካልኣይቲ ናትካ ሕቶ እስከ ክፈታ። 6። 16። ኦ፣ 16 ኸዓ። ክሎዝ ብትግርኛ እንታይ ይበሃል? እቶ፣ ክሎዝ። ያ። ኣጆኻ። ስቕ በል እስኻ፣ እስኻ ስቕ በል። ኣጆኻ። ክሎዝ፣ most of the time፣ ኩሉ ግዜ ትጥቀመሉ ኢኻ። እስኻ ናትካ መለስካ፣ ንስኻ ምሕድራይ ገጽ። ኣጆኻ፣ ክሎዝ። እተው። ኖ፣ ኖ። ኣጆኻ። ሰዓት? ክሎዝ ኢዝ ክዳን ኢኻ ስደድ። ክዳውንቲ ወይስ ክዳን? ክዳን፣ ክዳውንቲ፣ ክሎዝ፣ ክዳውንቲ። ሶሪ፣ ክሎዝ ኣይኮነን፣ ክሎዝ። ኦኬ፣ ሶሪ። መሊና፣ ሶሪ፣ ክሳይ ገበርካ፣ ክልቲኦም ነጥቢ ይጻወቱ ኣለኹ ማለት እዩ። መሊና ናትኪ? ሸውዓተ ቁጽሪ። ሸውዓተ ቁጽሪ። ነቦኺ ሓፍቱ እንታይ ትበሃል? ኣሞኻ። ኣነ መስኪን ትብልዮ? ኣሞኻ። ኣሞኻ። እዚኣ ኣሞኻ። ብራቮ። ንፍዕቲ። እሳ መሊሳታ ነቦኻ ሓፍቱ እንታይ ትበሃል? ትፈልጣ እንዲኹም? ነቦኻ ሓፍቱ ኣሞኻ። ቴንክ ዩ። መሊና ኣብዚኣ ጸወታ እዚኣ መሊና ተዓዊታ ኣላ። ሓንቲ መልሲ መሊስኪ ኣለኺ። ክልቴኹም ኣይመለስኩም፣ ኣብ ካልኣይ ክትምልሱ ኢኹም። እተን ወረቐት ኣብዛ ጣውላ ግበርዋ። ቴንክ ዩ። ሕራይ ክቡራት ተዓዘብቲ፣ ሕጂ ድማ ናብቲ ዘሎ ሕቶታት ክምለስ እየ። ሕቶታት ክሓቶም ጸኒሐ፣ እሳተን መሊሶም እዮም፣ እዚ ነጥቢ ዘለዎ እዩ። ሕጂ ድማ ናብቲ ጀነራል ሕቶታት ክምለሰኩም እየ ማለት እዩ። ቅድሚ ናብ ምሕላፈይ ብዙላ ሬስቶራንት ደጊመ ደጋጊመ የቐንየልና እብሎ፣ በርከ ነዚ መደብ እዚ ክነዳሉ ዝሂቡና ዘሎ ነዚ ቦታ ዙላ ሬስቶራንት እዩ። ዙላ ሬስቶራንት፣ ደጊመ ደጋጊመ ብሽመይ ብሽም ተኸታተልቲ መደብ የመስግነካ። ሕራይ እስኪ ናብና ክምለስ እየ። ትፈትዎ ዓይነት ትምህርቲ እንታይ እዩ? ማትስ ይፈትዎ። ሕጂ ትፈትዎ ማትስ እዩ። ትጸልኦ ነገር ከለካ? የብለይን። ማትስ ንምንታይ ኢኻ ማትስ ትፈትዎ ኢልካ? ስለ ስፔሽን፣ ዲቪዥን፣ ኣዲሽን፣ ሰብትራክሽን። ድምፂ ዓው በል ምእንቲ ክስምዓና፣ ድምፂ ዓው በል። ስለዚ እቲ ዲቪዥን፣ መልቲፕሊኬሽን፣ ኣዲሽን፣ ሰብትራክት ኢዚ ኮይኑ። ኢዚ ኮይኑካ። እትጸልኦ ሳብጀክት እውን፣ እትጸልኦ ትምህርቲ እውን ሳብጀክት እውን የብልካን። ኖዋ፣ እስኪ ትፈትዎ ሳብጀክት እንታይ እዩ? ትጸልኦ ከለካ ዶ? ማትስ፣ ማትስ። ዓው በል እሞ፣ ትፈትዎ እንታይ ኣለካ? ማትስ። ማትስ? ኦኬ፣ ስለምንታይ ማትስ ትፈትዎ? Because ንዓይ ኢዚ። ኢዚ። ኦኬ። መሊና፣ እስኪ ትፈትዮ ሳብጀክት እንታይ እዩ? ትጸልኦ ከለኪ ዶ? ዝፈትዎ እንግሊሽ እንድዩ፣ ግን ዝጸልኦ ብዙሕ የብለይን፣ ግን ማትስ ብሰንኪ እቲ ፎርሙላ ይበዝሓኒ። ሕጂ ኣብ ርእስኻ ንክትሕዞስ ነዊሕ እዩ። ናይ ብሓቂ። ሕጂ ብኸምኡ ማትስ ቁሩብ ትጸልእያ ማለት እዩ። እንግሊሽ ግን ብጣዕሚ እያ ትፈትያ። ንፍዕቲ፣ ያ፣ ኦኬ፣ ጽቡቕ። ሰላም፣ ከመይ ውዒልኩም ሓበሻ ሾፕ? ሰላም በርዓ። እግዚኣብሔር ይመስገን፣ ከመይ ውዒልኪ? ሰላም፣ ኣምላኽ ይመስገን። ክቡራት ተዓዘብትና፣ ሎማዓንቲ ብምኽንያት ሓድሽ ዓመትን በዓል ልደትን ከምቲ ኣብ መእተዊ መደብና ዝገለጽናዮ ምስ ሓበሻ ሾፕ ኢና መጺና ዘለና። ሓበሻ ሾፕ ከመይ ኣሎ? ሰላም ነው፣ ኣምላኽ ይመስገን። ስራሕ ከመይ ይገብር ኣሎ? ደሓን እዩ። እስኪ ብዛዕባ ስራሕ ንእሽተይ ኣሕጽር ኣቢልኪ ግለጽልና፣ ከመይ ይመስል ስራሕኩም? ስራሕና ከም እትሪኦ ዘለኻ ብብዝሒ ናይ ሓበሻ እንድዩ። ናይ ካልኦት ዓሌት ከኣ ቁሩብ ጸጉሪ፣ ቁሩብ ከኣ ካልኦት ፕሮዳክትስ ኣለና። ደሓን እዩ፣ ኣምላኽ ይመስገን፣ ዝሰርሕ እዩ ከኣ። እስኪ ሰምሃር፣ ንእሽተይ ሕቶ ክሓተኪ ቅድሚ ናብቲ መልእኽቲ ናይ ሓድሽ ዓመት ምሕላፍ። ቀሊል ኣይኮነን ማለትሲ፣ ኣደ ቆልዑት ኢኺ፣ እንደገና ኣዝዩ ከቢድ እዩ ኣብ ሾፒንግ ክትሰርሕ ከኣ፣ እዚ ዓይነት ዝመስል ትካል ክህልወካ ማለት እዩ። ከመይ ግዜ ክትጥቀምሉ? እስከ ንኻልኦት ኣብነት ክትኮኒ ማለት እዩ። ቆልዑት እንዳሓዝኪ እንዳኣለኺ መሊሽኪ ኣብዚ ክትዋፈሪ ከለኺሲ፣ ቁሩብ እስከ ካብቲ ናትኪ ኤክስፔሪየንስ ነዘን ኣሕዋትና ገለ በልየን። መጀመርያ የቐንየለይ ነዚ ዕድል ስለ ዝሃብካኒ። ካልእ ከኣ ክገብሮ እየ ድሕሪ ኢልካ ዘይትገብሮ ነገር የለን። ንሪኦ ኣለና ማዕረ ክንደይ ዲፊከልቲ እዩ ዘሎ ናብራ። እንተዘይሰራሕካ ከቢድ እዩ። It's not easy። እስኪ ንዓይ ከምዚ ገይረ፣ ቁሩብ ስትራግል ገይርለይ ወይ ከኣ ነዚ ክገብርስ ገለ ነገር ጎዲልኒ ትብልዮ ነገር ኣሎ ዶ? ዋላሲ ማዕረ ማዕረ ምስቲ ህይወትክን ምስ ስራሕን ኢኺ ተካይድዮ? ምስ ቆልዑ ብዙሕ እዩ ዝጎድለካ። እዚ ጥራይ ገይረ ደው ክብል እየ ኣይትብልን ኢኻ፣ ግን ምስ ዘለኒ ናይ ቆልዑን ናይ ስራሕን ከረኣዮ ከለኹ ግን ዓቕመይ ይገብር ኣለኹ እየ ድብል። ጽቡቕ እየ ኢለ እየ ዘብሎ፣ ዝግምቶ። እስኪ ንኸማኺ ደቂ ኣንስትዮ ዝያዳ እንታይ መተባብዒ ትህብየን? ናብ ከምዚታት ደረጃ ክበጽሓ፣ ካብ ኣብ ገዛ ኮንካ ምስራሕ፣ እንደገና ወይ ኣብ ካምፓኒ ወይ ናይ ትካላት ኮንካ ጥራይ ምስራሕ፣ ናትካ ጌርካ ንኽትሰርሕ እንታይ ኣድቫይስ ትህብየን ወይ ከኣ ሓሳብ ተሕልፍለን? ብፍላይ ንደቂ ኣንስትዮ ማለት እዩ። ኣደ ቆልዑ ሰብ ሓዳር እንድሕር ኮይነን ተኽኢለን ትምህርቲ ክመሃራ እየ ዝመኽረን፣ ስራሕ ክሰርሓ ይመኽረን እየ። እንተ ደኣ ክንሰርሕ ኢና ግድን ዝብላ ኮይነን ግን ናይ ገዛእ ርእስኻ ትካል ክህልወካ ወይ ድማ ናይ ገዛእ ርእስኻ ስራሕ ክትሰርሕ እቲ ዝበለጸ እዩ። ምኽንያቱ ቆልዓ ሓሚምካ ካብ ስራሕ ፍቓድ ትሓትት ኢኻ። ቆልዓ ሓሚምካ ካብ ናትካ ትካል ግን ፍቓድ ኣይትሓትትን ኢኻ። ወላ ንስኻ ደኺምካ ክተዕርፍ ተደሊኻ ሰራሕተኛ ንግዚኡ ጌርካሉ ኣዕሪፍካ ክትምለስ ትኽእል ኢኻ ንስራሕካ። ናብ ትሕቲ ሰብ ኮይንካ ትሰርሕ ድሕር ኮይንካ ግን ኩሉ ግዜ ትሕቲ ሰብ ትሕቲ ሰብ እዩ። ናትካ ትካል ምግባር ከዓ ጽቡቕ እዩ። ሕራይ የቐንየልና ሰምሃር፣ ኣድቫይስ ሂብኪና ኣለኺ ነዘን ኣሕዋትና፣ ኣዝዩ ደስ ዝብል እዩ። እሞ እስከ ብምኽንያት ሓድሽ ዓመትን በዓል ልደትን ኢና ናብዚ መፂናኩም ዘለና። በዚ ምኽንያት እዚ ኸ ንዝደለኽዮ ክተመሓላልፍዮ ትደሊ መልእኽቲ ክንህበኪ ኢና። ርሑስ ሓድሽ ዓመትን በዓል ልደትን መጀመርያ ንኩሉ ህዝቢ ኤርትራ ኣብ ውሽጢ ሃገርና ወፃን ዘሎ፣ ልዕሊ ኩሉ ከዓ ንክቡር በዓል ቤተይ ፊልሞን ተስፋልደት ምስ ኣርባዕተ ደቀይ፣ ንዓኻ ካልናይ በረይ ምስ ስድራ ቤትካ። የቐንየልና። የቐንየልና። ሕራይ ሰምሃር ሓፍተይ፣ ብዝገበርክልና ቀዳምነት ፍቓደኛ ምዃንኪ እንዳመስገና፣ ሎማዓንቲ ካብ ብምኽንያት ሓድሽ ዓመትን በዓል ልደትን ካብ ቀሊል መጻኢ ዝመጻኩም ጊፍት ኣሎ። እዚአን ከዓ ብምኽንያት ሓድሽ ዓመት በዓል ልደትን ካብ ቀሊል መጻኢ ዘለኽዮ ክትተውዕን ዝያዳ ካብ ዘለኹም ክትቅጽሉ ከዓ ተስፋ ንገብር። ንቐሊል መጻኢ ከ እንታይ መልእኽቲ ተመሓላልፊ? መጀመርያ የቐንየልና፣ ብጣዕሚ ኢና ነመስግን ከምዚ ዕድል ስለ ዝሃብኩምና። ንሕና ከዓ ናትና ጊፍት ኣዳሊናልኩም ኣለና። ቴንክ ዩ፣ የቐንየልና። ሪኢኹም፣ ሃብ እሞ ሃብ እዩ ዝበሃል እሞ እሳቶም ከዓ ዝያዳ ከዓ ናቶም ህያብ ካብ ናቶም ፍርያት ኣቕሪቦምልና ኣለዉ። የቐንየልና። ብጣዕሚ ኢና ነመስግን። ከዓ ህያብና ንዓኹም እያ። ሕራይ እስከ ክንከፍታ ኢና ከለና። ኣዝዩ ደስ ትብል ትሪኦ ኣለኹም ናይ ካብቲ ባህላዊ ናህና ዝኾነ፣ ነዚኣ ሒዝካ ተኸድካ መቸም ክሳብ ክንደይ ክብረት ከም ዘለዎ ንፈልጥ ኢና። የቐንየልና ሓበሻ ሾፕ፣ ብጣዕሚ ኢና ነመስግነኩም። ክብረት ይሃበልና። ኣዝዩ ኢና ነመስግነኩም። ቴንክ ዩ። ብጣዕሚ ኢና ነመስግን። የቐንየልና። ሕራይ እስኪ ናብቲ ካልኣይ ተኣሽሙ ከይደ ክሰግር እየ ማለት እዩ። መሪና ብኣ ክጅምር እየ ማለት እዩ። ቪድዮ ጌም ምፅዋት ከም ንጥፈታት እዩ ዝቑፀር። ሕጂ ፅቡቕ ዶ ቪድዮ ጌም ንክትፃወት ከም ንጥፈታት ኢኹም ትጥቀምሉ? ፅቡቕ ዶ ወይ ከዓ ንዓኻትኩም ከድሕዘኩም ነገር ኣሎ ዶ? ወይሲ ግዜ ከተጥፍኡ ኣብኡ ክንዲ ምንታይ ተኣሽሙ ኣለዎ ንዓኻትኩም ማለት እዩ? እቲ ፅቡቕ ጎኒ የዘናግዓካ እዩ። ቁሩብ ሃኒ ክትመሃረሉ ትክእል ኢኻ። እቲ ሕማቕ ጎኒ ሃኒ ንዓይንኻ ፅቡቕ ኣይኮነን፣ ንሓንጎልካ ፅቡቕ ኣይኮነን። ካብ ምስ ስድራኻ ተዕልል ሃኒ ግዜ የጥፋልካ። ኣብ ሰሙን ክንዲ ሓደ ማለት ከማኺ ንእሽተይ ቆልዓስ ኣብ ሰሙን ክንደይ ክፃወት ኣለዎ ትብሊ? ቆልዓ? እዎ፣ ማለት ሕጂ ከምዚ ከማኹም ንእሽተይ ክሳይሲ ክንደይ ክፃወት ኣለዎ ኣብ ሰሙን ትብሊ? 15 ደቂቕ። 15 ደቂቕ ንሰሙን ዋላ ንመዓልቲ? ንመዓልቲ። ንመዓልቲ 15 ደቂቕ። ካብኡ ንላዕሊ ተኾይኑ ኸ እንታይ እስኪ የምፅኣሉ እስከ ትብሊ ትሓስቢ? ትሓስቢ ዶ? ካብዚ ንላዕሊ ተተፃዊቱ እስከ ከምዚ ከምፅኣለይ ኢልኪ ትሓስቢ ትፈልጢ ዶ? ብዙሕ ኣይሓስብን እየ። ኣይትሓስብን እየ። ኖራ ኸ እስኪ ጌም ምፅዋት ከም ንጥፈታት እዩ። ግን እንታይ ሳዕቤን ኣለዎ ብዙሕ ጌም ምፅዋት? ኣብ ሰሙን ከ ክንደይ ክፃወት ኣለዎ ትብሉ ሓደ ከማኻ ንእሽተይ? ኣነ ቀዳምን ሰንበትን 3 3 ሰዓት ይጻወት እየ። እቲ ጽቡቕ ኩሉ ምስ ፍሬንድካ ይጻወትካ፣ እቲ ሕማቕ ኩሉ ግዜ ኣብ ቪድዮ ጌም ኮይንካ ዓይንካ ይህመም እዩ። እንታይ ሕማቕ ኣለዎ? እስከ ኩሉ ግዜ ኣብ ጌም ድሕር ጸወታ ኮንካ እንታይ ሕማቕ ኣለዎ ትብል ንስኻ? ናትካ ከምዚ ሕማቕ ኣለዎ ትብሎ ዶ? እንታይ የምጽኣልካ ድሕር ብዙሕ ግዜ ኣብ ጌም ትጻወት ኮንካ? ኣነ ወይ እንታይ ኢልካ? እንታይ ኢልካኒ? እንታይ ኢልካ? እንታይ ኢልካ? ኢለካሲ እንታይ ሕማቕ እንድሕር ብዙሕ ግዜ ጌም ትጻወት ኮንካስ እንታይ ሕማቕ ኣለዎ? እንድሕር ብዙሕ ትጻወት ኣለካ ኮንካ? ምስ ፋሚሊካ ታይም ይብልካ። ይብልካ እዩ። ናባኻ ያፌት፣ እስኪ ጌም ክጻወት ከም ንጥፈታት ኣለዎ እንዲ ጽቡቕ እንዲ፣ ግን ሕማቕ ትብሎ ከ ብኸመይ? ሕማቕ ነገር ኣለዎ ትብሎ ዶ? እቲ ሕማቕ ስለ ኩሉ ግዜ ድሕር ተጻዊትካ እቲ ናይቲ ዓይንኻ ጽቡቕ ኣይኮነን። ንዓይንኻ ጽቡቕ ኣይኮነን። እስኪ ኣብ ሰሙን ክንደይ ግዜ ትጻወት? ፍርቂ ሰዓት። ፍርቂ ሰዓት። ዋው፣ ንፉዕ። ኩላትኩም ንፉዓት፣ ኩላትኩም ዝመለስኩሞ። ያ፣ በርከ ኩሉ ግዜ ጌም ክንጻወት ከለና እንታይ ጸገም ኣለዎ? ጽቡቕ ዋላ እንተኾነ፣ እንታይ ካብኡ ኸዓ ሳዕቤናት ኣለዎ? ምስ ስድራና ንዕልል ኢና። እንደገና ተመሊስና ኸዓ ዓይንና እንታይ ይገብረና? እንዳደኸመ ይኸይድ። ስክሪን ስለ ዝኾነ፣ ሽዑ እንታይ ክንገብር? እንድሕር ዳደኸመ እንታይ ክእዘዘልና እዩ? ዶክተር ከዓ ምስ ከድና ቸክ ምስ ገበርና ግላስ ክእዘዘልና እዩ ማለት እዩ። ሕጂ ካብ ከምዚ እንታይ ክንገብር ኣለና? ኩሉ ግዜ ውሱን ሰዓታት ጌም ክንፃወት። ዝተረፈ ግን እንታይ ክንሕልፎ ኣለና? እንታይ ክንሕልፎ ኣለና? ምስ ስድራና። ምስ ስድራኹም፣ እንደገና ከዓ ናይ መፅናዕቲ ግዜኹም ትምህርትኹም ማለት እዩ። ብራቮታት፣ ቴንክ ዩ። ሕጂ እውን ተመሊሰ፣ ክቡራት ተዓዘብቲ፣ ናብቲ ሕቶታት ክምለስ እየ። ካብዚአን ሓንቲ ደጊምኩም ከተልዕሉ ኢኹም ማለት እዩ። ራይ። ያፌት ብኣኻ፣ ኣንተ ብኣኻ ብመጀመርያ ኣንተ። ያፌት። ያፌት መን እያ ጀመረች? ጽናሕ ኣልካ ናትካ። ኖ፣ ቁጽሪ 4። ቁጽሪ 4። ቁጽሪ 4። ውይ። ነዛ እስኩል ውላድ በጊዕ እንታይ ትበሃል? ኤሎ። ኣይኮነትን። እንታይ ትበሃል? እጆ። ላም። ኣይኮነትን። ዓው በል እሞ ድምፂ፣ ድምፂ ዓው በል፣ ድምፂ ዓው በል። ዒሉ ኢልኪ፣ ላም ኢልኪ ኣይመለስክን ኣለኺ። ግዜ ከይከደኪ ከሎ፣ ታሽሙ በል። እጆ። እጆ ንገርኒ። ናይ ላም። ላም ኣይኮነትን። እጆ ግዜ። ናይ እንታይ? ናይ በጊዕ? ናይ በጊዕ ውላድ እንታይ ትበሃል? እጆ፣ ኩሉ ግዜ ትርእያ ትኾኒ። እጆ፣ እዚኣ ነገር፣ ውይ፣ እዚኣ ክትሓልፈኪ እያ፣ እዚኦም ቅድሞ ክብሉ ኣለዎም። እጆ። ግዜ ርኢና እንድሕር ክሳብ ኮይና ንገርና። እጆ። ግዜ ወዲኣ ትብል ኣላ ዳኛ፣ ዒሉ ወይ ላም ኢልኪ ኣይኮነትን። ዕየት ትበሃል። ውላድ በጊዕ ዕየት ትበሃል። ኣረ፣ ንዓኻትኩም ከዓ ካልእ ግዜ ክታሽሙ ትኾነኩም ማለት እዩ። ነዋ ናባኻ ክብል ክፈተለይ። 12። 12። 12። ካንትሪ ብእንግሊሽ፣ ብትግርኛ እንታይ ይበሃል? ዓዲ። እንታይ ኢልካኒ? ዓዲ። እወ፣ ዓዲ እንድዩ፣ ግን ገለ ኣሎ ኣብዛ፣ ኣጆኻ። ዳርጋ ፍርቂ መሊስካያ ኣለኻ፣ ግን ኣጆኻ፣ ቀሪብካ ኣለኻ። ካንትሪ፣ ናትካ ካንትሪስ እንታይ እዩ? ሕጂ ክብለካ ከሎስ፣ ትፈልጥ ኢኻ፣ ምሽ? ካንትሪ ብእንግሊሽ እንድዩ፣ ግን ብትግርኛ ኸ እንታይ ትብል? ካንትሪስ እንታይ እያ? ኣጆኻ፣ ቀሪብካ ኣለኻ፣ ንእሽተይ ፍርቂ በጺሕካ ኣለኻ፣ ቀሪብካ ኣለኻ። ካንትሪ ናትካ እንታይ ይበሃል? ድሕሪ ኢልካ ሰብሲ ትፈልጣ ኢኻ፣ ምሽ? ካንትሪስ እንታይ እያ? ኣጆኻ፣ ዓዲ ኢልካ ኣለኻ፣ ግን ቀሪብካ ኣለኻ፣ ንእሽተይ ኣላታ። ኣጆኻ፣ ንእሽተይ። ግዜ እንድሕር ክሳብ ኮይኑ፣ ዳያኑ፣ ኣጆኻ፣ ንእሽተይ ኣላታ። ኣለካ፣ ግዜ ኣለካ፣ ኣጆኻ። ኖ? ሃገር። ኣበይ ሃገር ከምሽ? Where come from? ሕጂ እዞም ዓዲ? ኣበይ ሃገር? ኣበይ ሃገር? ሃገር ምሽ ዓዲ እንታይ እያ? ዓዲ ናትካ ዓዲ ሽም መጸውዒ እዩ። ካንትሪ ግን ሃገር። ካንትሪ ብእንግሊሽ ትርጉሙ ሓቂ ድዩ? ካንትሪ ማለት ሃገር ማለት እዩ። ኦኬ? ሕጂ ኩሉ ግዜ ካንትሪ እንተኾይና ሃገር። ራይት? ግን ፍርቂ መሊስካ ኣለኻ፣ ዳያኑ እንታይ ክኸውን ክሳብ ክንገብር ኢና። ኦኬ? ተመሊስና ስታ ክንገብር ኢና። ኣረ፣ ዳያኑ እንታይ ክህቡኻ ምዃኑ፣ ናይዛ ናይ ሃገር፣ እንታይ ሽሙ ዳያኑ ናባኹም ክሰያሚ ኣለና ማለት እዩ። ካብቲ ነጥቢ ፍርቂ መሊስካ ኣለኻ፣ ዓዲልካ ኣለኻ፣ ግን ዝያዳ ናብ ዲያነ ገዲፈ ኣለኹ። ግን ካንትሪ ተይካ ሃገር ቃል ብቓልኻ ማለት እዩ። ያፌት ናባኻ ሕጂ ኸኣ። ናብ ያፌት እስኪ ቁጽሪ 3 ያፌት። ያፌት ከኣ ውላድ ከልቢ እንታይ ይበሃል? ውላድ ከልቢ እንታይ ይበሃል? ውላድ ከልቢ ያፌት፣ ውላድ ከልቢ እንታይ ይበሃል? ኣጆኻ ያፌት። ውላድ ከልቢ እንታይ ይበሃል? ኣጆኻ። ኖ፣ ኖ፣ ብትግርኛ ኣዛረበኒ። ውላድ ከልቢ እንታይ ይበሃል ብትግርኛ? ናይ ከልቢ ውላድ እንታይ ይበሃል? ኣጆኻ። ኣይትፈልጣን ኢኻ? You sure? መን ትፈልጥ? ውላድ ከልቢ እንታይ ይበሃል? ፈልጥ? ረሲዕካ? ኩርኩር ይበሃል። ውላድ ከልቢ ኩርኩር። ናይዚኣ ዕውታት ትኹን ምናልባሽ ንድያኑ ክልቲኹም ኣይመለስኩም። ንዓኻ ግን ፍርቂ ሂቦም ኣለዉ። ነዋር ፍርቂ ወሲድካ ኣለኻ። ናይ ክልተ ኣብዚኣ ዕውት ኮይኑ ዘሎ ነዋ ማለት እዩ። ሕራይ ክቡራት ተዓዘብትና፣ ሕጂ እውን ሕልፍ ሕልፍ ኢልና ገለ ገለ ጌማት ነፃወቶ ኣለና። ናብኡ ክሰጋግረኩም እየ። ድሕሪ ቁሩብ ደቃይቕ ናብኡ ክመልሰኩም እየ። ሰላም ክታብ። ኦኬ፣ ሕጂ ኸኣ ክቡራት ተዓዘብቲ፣ ከምቲ ኣቐዲምና ዝበልናዮ፣ ካብዚአን ጌም፣ ካብዚአን መፃወቲ እንዳመሩ እፍ እንዳበሉ ናብዚኣ ዘውደቐ ነጥቢ ክረክብ እዩ። ክልተ ተውዲቑ ክልተ ነጥቢ ኣለዎ፣ ሓንቲ ተውዲቑ ሓንቲ ነጥቢ ኣለዎ። ሕጂ ካብ ኣርባዕቲኤን ኣርባዕተ ተውዲቑ ኣርባዕተ ነጥቢ ኣለዎ። ሕራይ እስኪ ብመን ንጀምር? ብመን? መሊና። ሒዝኩሞ? ሕራይ መሊና ጀምሪ። ክትወድኦ ዲኻ ዘለካ? እዚኣ እፍ እንዳበለት ናብዚኣ ተውድቕ እያ። ሽዑ እንድሕር ወዲቓ ነዚኣ ትኽደን። እሳ ከይወደቐት ናብዚኣ ትኽደን። ሓደ፣ ክልተ፣ ሰለስተ፣ ጀምሪ። ኣጆኻ። ምጥንቃቕ ኣይፍቀድን እዩ። ኣጆኻ። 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 ሓደ፣ 30 ሰከንድ። ክልተ፣ ሰለስተ፣ ኣርባዕተ፣ ኣርባዕተ። ወዲኣተን ኣርባዕተን ሰጊራተን። Thank you ሜሪና። ክሰቕለኛ ካልኣይ ግዜ። ሕራይ፣ ሕጂ ኸኣ ናባኻ ያፌት። እስኪ ያፌት ከኣ ከምታ ናይ መሊና ዝገበረታ ኣብዚኣ ኩለን ኣወዳት ኣላ። ታይም ሒዝና ዳኛ። ኣጆኻ። እዚአን ኣርባዕተ እየን ኣርባዕተ ነጥቢ፣ ኣርባዕተ ነጥቢ፣ ኣርባዕተ ነጥቢ። ጀምር። ሓደ፣ ክልተ፣ ሰለስተ። ታይም። ዋው። ዋው፣ ክንደይ እያ፣ ክንደይ እያ? ኣብ 20 ደቂቕን 21 ሰከንድን። 21 ሰከንድን ክንደይ፣ ኣብ ክንደይ ደቂቕ ወዲኡ? ኣብ ክንደይ ሰከንድ? ሶሪ። 21። ኣብ 21። መሊና ክንደይ ወዲኣተን? መሊና ክንደይ ወዲኣተን? 29። ኦኬ። ሕጂ ኣብ ሰዓት 4 ኢና ወዲእኩም፣ ንስኻ ኣብ 20፣ መሊና 29፣ ንስኻ ኣብ 21 ሰከንድ ወዲእኩም ኣለዉ። ነዋ ኸዓ ሕጂ ናብ ነዋ ክዝግዳ ከተኻኽለካ እዩ። ይተርና። ጀምር፣ ሰዓት ትርኢ ኣለኺ? ጽናሕ ሓንሳብ፣ ጽናሕ፣ ወይ። ዳኛ ሬዲ? ዋን፣ ቱ፣ ስሪ፣ ጀምር። ኖ፣ ምትሳእ ኣይፍቀድን እዩ። ኮፍ፣ ምትሳእ ኣይፍቀድን እዩ። ኣዎ፣ ያ፣ ኣዎ። ዋው። That's fast. ዋው። ተጠንቀቕ፣ ንጎቦ ከይትኸደካ። ክንደይ? 15 seconds. 15 ሰከንድ። 21 ሰከንድ። ያፌት፣ ነዋ 15 ሰከንድ። መሪና 29 ሰከንድ። ዳኛ ክሳብ ሒዝልና መጨረሻ ዳሕራይ ክስታ ክንገብሮ ኢና። ኦኬ፣ ቴንክ ዩ። ሕጂ ኸዓ ናብቲ ዘሎ ሕቶታት ክንሰግር ኢና ማለት እዩ። ቅድሚ ድሕሪ ቁሩብ ካልኢት። ሕራይ ክቡራት ተዓዘብትና፣ ሕጂ እውን ናብቲ ገለገለ ሕቶታት ናብዞም ደቅና ክንምለስ ኢና። እስኪ ትግርኛስ ኣበይ ተማሂርኩሞ? ማለትሲ ኩላትኩም ትግርኛ ጽቡቕ ትዛረቡ፣ 8፣ 10 ዓመት ንኣሽቱ ኣብ ምዃ ኣብ ዘለኹምስ ትግርኛስ ብኸመይ ተለማሚድኩሞ እስኪ ንገሩኒ። ኣነ ኣብ ገዛ ምስ ባባይ ማማይ ይዛረብ እየ። ምስ ማማ ምስ ባባኻ ትዛረብ ኢኻ? ኩሉ ግዜ ትዛረብ፣ ብኸመይ ኢኻ ለሚድካዮ ትግርኛ? የዋ፣ እስኪ ትግርኛ እንታይ ለሚድካዮ? እንታይ ፈልጥካዮ? ማማን ባባ ትግርኛ ይዛረቡ እዮም። ኣብ ቤተ ክርስቲያን ይመሃር ኢና። ኣብ ቤተ ክርስቲያን ከኣ ትመሃር ኢኻ? ኦ፣ ብጣዕሚ ጽቡቕ። መሊና ኸ? ኣብ ቤተ ክርስቲያን ንመሃር እንዲና፣ ኣብ ትምህርቲ፣ ኣብ ገዛ ሃኒ ተገዲስና ምክንያቱ ተተመሃርና እሱ ከም ንፈልጦ ገይረና። ኤርትራ ምዃን እውን ትግርኛ ጥራሕ ኣብነት ትዛረብ፣ ከም ትግርኛ ጥራሕ ንዛረብ ገይረና። ከም ኤርትራውያን መጠንሲ ትግርኛ ጥራይ ክዛረቡ ኣለዎም። ሕራይ እስኪ ንንኣሽቱ ከማኹም ኣሕዋትኩም ትግርኛ ንክዛረቡ እንታይ ክገብሩ ኣለዎም? እስከ መሪና ንገርኒ፣ እንታይ ክገብሩ ኣለዎም? እስከ ከም ናትኩም ንኣሽቱ ኣሕዋት። ካብቶም ንሶም ከም ዝዛረቡ ክላመዱ ኣለዎም። ክለማመዱ ኣለዎም። ኦኬ። ሕራይ እስኪ ትግርኛ ኣብ ቸርች ከም ምምጻእ ተማሂርኩም ትኾኑ ዶ መዝሙር? እቲ እስኪ ትዝምሩ ትኾኑ፣ መን ዝምር ካባኹም እስኪ? ትዝምሩ ከለኹም እስኪ ሓንቲ መዝሙር ትዝምሩለይ? ኩላትኩም ትኽእሉዋ? ኩላትኩም ትኽእሉዋ እስኪ እንታይ መዝሙር? ኣጆኹም፣ ትኽእሉዋ መዝሙር። 70. I don't know. 78. Okay. ትኽእሉዋ መዝሙር? እስኪ ሕራይ፣ ሕጂ ኸኣ እዞም ሽኮራኹር ደቅና ብምኽንያት ሓድሽ ዓመትን በዓል ልደትን ካብቲ እተማሃርዎ ኣብ ቤተክርስትያን ትግርኛ ኣብ ቤተክርስትያን ኣብ ገዝኦም ዝያዳ ካብ ፕራክቲስ ስለ ዝገብሩ እዮም ለሚዶሞ። ኣብ ቤተክርስትያን ስለ ንኸይድ ንዝምር ኢና ስለ ዝብሉ ዘለዉ፣ እስኪ ካብቶም መዘምራን ኣስምዑና ሓንቲ ኩላትኩም ትኽእሉዋ። ሓደ፣ ክልተ፣ ሰለስተ። እስኪ ኩላትኩም ብሓንሳብ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወድኺ ሓቂፍኪዮ ኣደ ጎይታና ንዒ ማርያም። ወድኺ ሓቂፍኪዮ ኣደ ጎይታና ንዒ ማርያም። ንዒ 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 ማርያም። ንዒ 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 ማርያም። ንዒ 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 ማርያም። ንዒ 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 ማርያም። ወድኺ ሓቂፍኪዮ ኣደ ጎይታና ንዒ ማርያም። ወድኺ ሓቂፍኪዮ ኣደ ጎይታና ንዒ ማርያም። ንዒ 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 ማርያም። ንዒ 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 ማርያም። ንዒ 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 ማርያም። ንዒ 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 ማርያም። ብጣዕሚ ንፉዓት፣ ኣዚኹም ንፉዓት፣ ደስ ዝብል። ምስ ዓበኹም ከኣ ኣዝዩ ኣዝዩ ካብዚ ንላዕሊ መዘምራን ከም ትኾኑ፣ ናብ ዝለዓለ ከም ትበጽሑ ብርግጽ እተኣማመን እየ። ኣዚኹም ብሽመይ ብሽም ተኸታተልቲ ቀሊል መጻኢ ከኣ ከመስግነኩም ይፈቱ። ክቡራት ተዓዘብትና፣ ነዚ መደብ ነካይዶ ዘለና ብምኽንያት ሓድሽ ዓመትን በዓል ልደትን ኢና ነዚ መደብ ነመሓላልፎ ዘለና። ኩላትኩም ድማ ላይክ፣ ሸር፣ ሳብስክራይብ ከይተውሕዱ። እዞም ሸኾራኹር ደቅና ከም ትሪእዎም ዘለኹም ካብዚኦም ተማሂሮም ኩላቶም ደቅና ካብዚኦም ንላዕሊ ክኾኑ ከኣ ተስፋ እናገበርና፣ ናብቲ ዝቕጽል ሕቶይ ክሓልፍ እየ። እስኪ ኣውደ ዓመትሲ ብኸመይ ትሕልፍዎ? ሕጂ ናይ ኣውደ ዓመት እንዳክስታይ ንገብር ዘለና፣ ናይ ኣውደ ዓመት ብኸመይ ትሕልፍዎ? እስከ ንገሩና ኣብ ገዛኹም። መሊና እስከ ብኣኺ ጅምር፣ ኣውደ ዓመት ብኸመይ ትሕልፍዮ መሊና?